ምስጉን ዘርኣየ ኣብ ኤርትራ ሚድያ ኔትዎርክ ፈራዳይ ሾው። ምስ ዶክተር ተኸስተ ፍቓዱ ኣብ ሳልሳይ ክፋል ቃለ መሕተትና ካብ ልዕሊ ደርዘን መጻሕፍቱ ነታ ካብ ናቕፋ ናብ ናቕፋ ትብል መጽሓፍ መሪጽና ገምጋማዊ ዕላል ክንገብር ኢና። ዶክተር ተኸስተ ፍቓዱ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። መጽሓፍካ ጉዕዞ ካብ ናቕፋ ናብ ናቕፋ ኣብ ብልሒ ብብልሒ 1976 ክሳብ 1979፣ እዚኣ ኣዝያ ህብብቲ መጽሓፍ እያ። ብኣ ኢና ክንጅምር። በርእስቲ ኸኣ፣ ኣርእስቲ፣ ንኡስን ኣርእስትን ናይዛ መጽሓፍ እንታይ እዩ? ኣምሩ እንታይ ማለት እዩ? ብብልሒ ብብልሒ ኣብኣ ከለኻ ምስዛ መጽሓፍ ክትደርስ ወይ ክትጽሕፍ እንታይ ኣበጊሱካ? እዘን ክልተ ነገራት መእተዊ ክኾናና። ጉዕዞ ካብ ናቕፋ ናብ ናቕፋ ኣብ ኣዝዩ ጽንኩር ኩነታት፣ ኣጨናቒ ኩነታት ዝመንጨወ ወይ ቅልቅል ዝበለኒ ሓሳብ እዩ። ኣብ 1979 ኣብ ውሽጢ ሳልሳይ ወራር ጸላኢ ኣብ ምብራቓዊ ገማግም ናቕፋ ኣብ ወጋሕታ ናቕፋ ዘሕድራ ይመስልን ነይሩ። ወጊሑ። ሽዑ ንግሆ፣ ሽዑ ለይቲ ኣትየን ናቕፋ። ሽዑ ኣነ ብድድ ኢለ ንላዕሊ ገጸይ ብሩባ ጸብራ ማለት እዩ። ላዕሊ ገጸይ ክኸይድ ከለኹ ንባኣስማን ረኽቦ። ሕቶ ቅጽለለይ። ዓሊ ሰይድ ኣሎ ሰሚዕና፣ ብርሃነ ኣላ ሰሚዕና፣ ሙሳ ራብዓ ኣሎ ሰሚዕና። ግን ወልደሽፌር ኣበሎ፣ ሓሰን ዓምር ኣበይ ኣሎ፣ ወዲ ሂብኒ ኣበሎ እናበለ ዝርዝር ነቶም ዝፈልጦም ኣብ ከባቢ ናቕፋ ማለት እዩ። እዚ ሕጂ ልክዕ ኣብቲ ግንባር ምሳኹም ዝነበረ ካብ 1976 76 ነይሩ። ምሳኹም ሕጂ ነይሩ። 79 ኢና ንዛረብ ዘለና። ንራኸብ ዘለና። ሕጂ ከምኡ መሰለኒ ኣለዉ፣ ብዕስማን ኣብ ሳሕል እዮም ዘለዉ። ዳሕራይ ተኸስተ ይብለኒ። ከምኡ ኢልካ እኮ ይሕተትኒ እዩ፣ ኣበይ ኣለዉ ኢልካ። ግን ኣቕሪበ እየ ከምኡ ኢለ ሓቲተካ። ደሓን ኩን ኢሉኒ ይኸይድ ማለት እዩ። ኣነ ሽዑ ኣብኣ ምስ ገደፈኒ ካብ ናቕፋ 76 ከበባ ጀሚርና፣ ኣፍዓበት ከድና፣ ከረን ከድና፣ ደቀምሓረ ከድና፣ ሰምሃር ወሪድና፣ ድግሳን ሰገነይትን ሓራ ኣውፂእና፣ ፍጹም ከበባ ኣስመራ በፂሕና ማለት እዩ። ድሕሪኡ ብምትእትታው ሕብረት ሶቭየት ቀዳማይ ወራር፣ ካልኣይ ወራር፣ ሳልሳይ ወራር እናበለ መፂኡ። ሕጂ ኣብ ሳልሳይ ወራር ጸላኢ ንናቕፋ ክሕዝ ኣብቲ ገማግም ዘይተኣደነ ናህሪ ነይርዎ። ኣብዛ ግዜ እዚኣ እያ። ሽዑ እቲ ናይ ኣባ ዑስማን ሕቶ ኣብ ሓንጎለይ ዕንክሊል እናበለ ሸጊርኒ። ነዚ ታሪኽ እዚ እዞም ኩሎም ስውኣት ካብ ናቕፋ ጀሚርና፣ ካብ በዓል ኣብኡ ተሰውኡ፣ ከበባ ናቕፋ። እወ፣ ካብ መራሕቲ ቦጠሎኒ ነበሩ ሽዑ በዓል በርሀ ጻዕዳ፣ በዓል ወዲ ብጀኒ ዝበሃሉ መራሕቲ ሓይሊ፣ በዓል ፍቕረ፣ ወዘተ ወዘተ፣ ኩሎም እቶም ኣብኡ ተሰውኡ ናቕፋ፣ ድሕሪኡ ኣፍዓበት፣ ድሕሪኡ ከረን፣ ደቀምሓረ ንፈልጦም፣ ኣብ ሰምሃር ከኣ ብሰፊሑ። ተመሊስና ከኣ እናዝለቕና እውን ብዙሓት ከፊልና። እዚኦም እዮም ተዘኪሮም። ተዘኪሮም። ነዚስ መን ክትርኾ እዩ ዝብል ሓንጎለይ ሳይገብርን። ነዚ ኩሉ ታሪኽ እዚ ሲ ካብ ናቕፋ ተበጊስና ኣስመራ በፂሕና፣ ፍጹም ከበባ፣ ብሰሜን እምባደርሆ፣ ብምዕራብ ዓዲ ያዕቆብ፣ ብደቡብ ሰላዕ ዳዕሮ ክደጅኡ፣ መንጎ ዓዲ ጓዕዳድን ሰላዕ ዳዕሮን ዓዲ ሓበሻ፣ ሰይድሺ፣ ፍጹም ከበባ ናይ ኣስመራ እዩ ነይሩ። 90 ሚእታዊት ናይ ኤርትራ ከዓ ሓራይ ወፂኡ። እዚ ኩሉ ምስ ተራእየኒ፣ ነዚ ታሪኽ እዚ መን ክፅሕፎ እዩ፣ መን ክትርኾ እዩ ዝብል የጨንቐኒ። ከምኡ ኢላ ትቕፅል፣ ትቕፅል፣ ትቕፅል። ኣብ ፍሉይ መድረኽ ግን ክፅሕፎ ዶ እኽእል ዝብል ሕቶ ኣልዒለ ንነብሰይ። ከምዚ ኢልካ ክትሓስብ እንከለኻ፣ ክጽሕፍ ዶ ኢልካ ክትሓስብ እንከለኻ፣ ሓደ ኣብ ዝኽርታትካ ብምሉኡ እቲ ጉዕዞ ሰውራ ኣሎ። ዝኽርታትካ ብምሉኡ ዝነበረ ኲናት፣ ዝተኸፍለ መስዋእቲ፣ ዝነበረ ምረት ብምሉኡ ኣብ ርእስኻ ኣሎ። ኣብ ልዕሊኡ ንስኻ ዶክተር ኢኻ፣ ሓኪም ኢኻ፣ ሰርጀን ኢኻ። ሕጂ ክትሰርሖ ከለኻ እውን እቲ ጉዕዞ ገድሊ ምስራሕካ በዚ ሓደ ጎድኒ፣ እቲ ቃልሲ ዝካየድ ዘሎ ብረታዊ ወተሃደራዊ ንበሎ፣ ካብ እቲ ካልእ ጎድኒ ወላ እቲ ቁጠባዊ ወላ እቲ ፖለቲካዊ ኩሉ እዩ ቅጅል ኢሉካ። ሕጂ ካብዚ ብምብጋስ ነዚ ክትጽሕፍ ተበጊስካ። ኣብ ምንታይ ተመርኪስካ ብጀካ ካብ ዝኽርታትካ ወጻኢ? እወ፣ ቅድሚኡ ክምልሶ ዝደሊ ኣብ ብልሒ ብብልሒ ዝብል ነቲ ምዝላቕ ዝምልከት እየ ስታይ ገይረ። ነቲ ውሳኔ ናይ ምዝላቕ። ምኽንያቱ እዛ ታሪኽ እዚኣ ሲ ካብ ናቕፋ ተበጊስና ከባቢ ኣስመራ በጺሕና ሳሕል ክንምለስ ቀሊል ኣይኮነን። ኣእምሮኻ ክቕበሎ ኣለዎ። ካብ ከባቢ ኣስመራ ኣብ ርሑቕ ጎቦታትን ስንጭሮታትን ኤርትራ ሰፊርካ ንጸላኢ ከተድክም ቀሊል ኣይኮነን ክትቅበሎ። ዋላ ነቲ ውሳኔ እውን ትድውስን ኣካል ነዚ ክትውስን ቀሊል ኣይኮነን። ኣእምሮኻ ክቕበሎ ኣለዎ። ኣእምሮኻ ምስ ተቐበሎ ኸኣ ንህዝባዊ ግንባር ብምሉኡ ከተእምን ክትክእል ኣለካ። ንህዝባዊ ግንባር ጥራይ ዘይኮነ ህዝቢ ኤርትራ እውን ከተእምኖ ኣለካ። ሕጂ እዚ እቲ ብልሒ ዝበልኩዎ። ኣብ ብልሒ መላጸ ኮፍ እንድሕር ኢልካ እታ መላጸ እንታይ ትገብረካ? ትመትረካ። ትመትረካ። ትቆርጸካ ማለት እዩ፣ ትሓርደካ ማለት እዩ። ግን ብልሒ ተሊካ ብብልሕኻ ኣብታ ብልሒ መላጸ ኮፍ ክትብል ትኽእል ኢኻ። እዚኣ ማለት እያ። ስለዚ ህዝባዊ ግንባር ካብ ከባቢ ኣስመራ ኣዝሊቑ ኣብ ጎቦታት ሳሕል ኣዳኺመ ክምለሶ እየ ዝብል ንሳ ክገብር ከሎ ብርቱዕ ብልሒ ኣድልየካ። ነቲ ብልሒ ካልእ ብልሒ ጌርካ ኢኻ ትምክቶ እያ። እወ። ነቲ ብርቱዕ ጸገም፣ ሓያል ጸገም ክስገር ዘይክእል ተባሂሉ ዝግመት ብልሒ ተሊካ ክትሰግሮ ትኽእል ኢኻ። ሕጂ ሓንቲ ጥራይ ጎዲላትኒ ካብ ዝሓተትኩኻ ዘይመለሽካለይ፣ ናብኣ ክንምለሰካ። ነዚ ኩሉ ክትገብር ከለኻ እቲ ኣብ ርእስኻ ዘሎ ንቕሓት፣ እቲ ኣብ ርእስኻ ዘሎ ዝኽሪ ኢኻ ተጠቒምካ። ነቲ እዛ መጽሓፍ ግን እዛ ሕጂ ንህይሳ ዘለና ዶ ክንብላ ወይስ ንግምግማ ዘለና መጽሓፍ ግን ኣዝዩ ሰፊሕ ዝኾነ ተመክሮ፣ ሕክምናዊ ተመክሮ፣ ጎኒ ጎኒ እቲ ወተሃደራዊ ተመክሮ ዝኸይድ ሕክምናዊ ተመክሮ ብዝርዝር ጽሒፋ ኣላ። ነዚ ኩሉ ሲ ካበይ እዩ መጺኡ? ቤን ኣበይ ስለ ዝጸንሐ እዩ ሕጂ ንከምዚ ዝኣምሰለ መጽሓፍ፣ መጽሓፍ ጥራይ ዘይኮነ፣ እዞም ኣብ ኩሎም ንሪኦም ዘለና መጻሕፍቲ መበገሲ ንሱ እዩ። ስለዚስ ከመይ እዩ ነይሩ እቲ ጉዕዞ? እወ፣ ሕጂ ኣነ እቲ ሓደ ነዚ ዘብቅዓኒ ወይ ነዚ ክጽሕፍ ዝሓገዘኒ ሓደ ኣብ ኩለን ግንባራት ዝኣተኹን ቀዳማይ መጥባሕቲ ኣሃዱ ተኸፍተ ኣብ ናቕፋ እዩ። ኣነ ከይደ ናይ ናቕፋ ሙሉእ ተመክሮ ነይሩኒ፣ ሓላፊ ናይቲ ግንባር ሓኪም እየ። ድሕሪኡ ኣፍዓበት ኣነ እየ ነይረ። ድሕሪኡ ሰምሃር ብምሉኡ ናይ ምቑራጽ ኣስመራ ምጽዋዕ ኣብ ማያጣል ምስ ቆረጽና፣ ድሕሪ ናይ ባጽዕ ምሓዝ ኣብ መወዳእታ 78፣ ድሕሪ ናይ ደንጎሎ፣ ጊንዳዕ፣ ባትካላ፣ ነፋሲት፣ ማይ ሓባር ስጋብ ሰይድሺ ኣነ እየ ነይረ ኣብቲ ግንባር። ስለዚ እዚ ሲ ቀጥታዊ ተመክሮ ሓያል ኣለኒ። ሕጂ ንሓደ ሓደ ሃጎፋት ካብ ውልቀ ሰባት እናሓተትኩ እዚኣ ከምዚኣ ሲ ከመይ ነይራ እናበልኩ ብመሕተት ኹን ምሳይ ስለ ዝነበሩ ብዙሓት ዝፈልጦም ኣብኡ እውን ብቐጥታዊ ተመክሮ ዝነበሮም ካብኣቶም ገለ ገለ ጽሑፋት ካብቲ ሰነዳት ናህና ነበረ እውን ዝወጽእ ነበረ ካብ መጽሔታት ገለ ዝጎደለ ተልዩ ከምኡ እናመላእኹ እየ ኩሉ ጽሒፈ። እወ፣ ተረዲኤካ። ግን እዚ ጽሑፋት እዚ ዝበዝሕ ግዜ ኣዝዩ ዝርዝራውን ሰነድን እዩ። ካበይ ዝመጸ እዩ? ካበይ ዝተኣከበ እዩ? እንታይ ትገብር ስለ ዝነበርካ ኢኻ ነዚ ኩሉ መወከሲ? መወከሲ ኢኻስ እንታይ እዩ? ሓደ ናተይ ኣብ ኣእምሮይ ወይ ኣብ ሓንጎለይ ዘዋህለልክዎ እዩ እቲ ቀንዲ። ግን ንዕኡ ክምልኦ ዕለት ንኣብነት እንድሕሪ ጠፊኣትኒ ወይ ምዝካር እንድሕር ስኢነ እታ ቀንዲ ዕለት፣ ሓተት ነቶም ኣብኡ ነበሩ ኣዘዝቲ ኩኑ፣ ኣብ ዝተፈላለየ ስራሓት ዝተዋፈሩ እሓትት። ንዓቶም ሓቲተ እምልኣ ማለት እዩ። ግን እዛ መጽሓፍ እዚኣ እኮ ዶክተር፣ እዛ መጽሓፍ እዚኣ እኮ እዚ ዘይበሃል ደቀቕቲ ዝርዝራት ዘለዋ እያ። ብፍላይ ድማ ኣብቲ ሕክምና ተካይድዎ ዝነበርኩም ተመኩራት እዚ ዘይበሃል ደቀቕቲ ዝርዝራት ዘለዋ እዩ። መዓስ ኣቲኹም፣ እንታይ ጌርኩም፣ ክንደይ ኦፐሬሽን ጌርኩም፣ ክንደይ ኣሕዊኹም፣ ኩሉ ዝርዝር ኣለዋ። እዚ ዝርዝር እዚሲ ካብ ርእስኻ ጥራይ ክወፅእ ኣይክእልን እዩ። እሱ ዝርዝራት እቲ ካልእ እዩ። ስለምንታይ ኣብ ነፍሲ ወከፍ ግጥም ከም ባህሊ ሕጂ ዝኸድኩ ዳሕራይ እንታይ እዩ፣ ውግኣትና ንምዝግብ ኢና። ነፍሲ ወከፍ ውጉእ ተወግኣሉ ዕለትን ኣብ እንታይ መውጋእቱ ምስታይ ንገብር። ስውኣት ልክዕ ከምኡ፣ መጥባሕቲ ንገብሮም ልክዕ ከምኡ። ርእሲ ድና ጥቢሕና፣ ኣፍ ልቢ ድዩ፣ ከብዲ ድዩ፣ መሓውር ድዩ፣ በብናቱ ምዝገብ እዩ። ኣብ መወዳእታ ምስ ተወደት ዝግ ምሰለ ባዕለይ እቲ መዝገብ ወሲደ ክንደይ ስውኣት ኣለውና፣ ጠንቂ መሰዊኦም እንታይ እዩ፣ ናይ ርእሲ መውጋእቲ ድዩ፣ ናይ ኣፍ ልቢ መውጋእቲ ድዩ፣ ናይ ከብዲ መውጋእቲ ድዩ፣ ናይ ሱር ደም ብኸምኡ ምፍሳስ ደም ድዩ፣ እሱ ጸብጻብ በብናቱ ስታይ ይገብሮ። ምክንያቱ እሱ ናይ ግድን እዩ ዝግበር። ናይ ውግኣት እውን ከምኡ፣ ክንደይ ናይ ርእሲ፣ ክንደይ ናይ ኣፍ ልቢ፣ ክንደይ ናይ ከብዲ፣ ክንደይ ናይ መሓውር እምዝገብ እዩ። ሽዑ ኣብ መወዳእታ ነቶም ኣባላት ኣኼባ ትገብረሎም። ክንዲ ስውኣት ነይሮምና ኢልካ ስታይ ትገብርና፣ ክንዲዚ ስውኣት ነይሮምና ክንዲ ትብል ፐርሰንቴጅ፣ ክንዲዚ ፐርሰንት ተሰዊኦምና ካብቶም ዝመፁና፣ ክንዲዚ ናይ ርእሲ ዶክተር፣ ናይ ብሓቂ ተረዲኡኒ። ግን እዚ ኩሉ ጸብጻብ እዚ ሲ መዓስ ኢኻ ኣኪብካዮ? ቀዳማይ ነገር ምስ ነፍሲ ወከፍ ብፍላይ ፍሉይ ነገር ክርኢ ከለኹ ንተመክሮ ክኸውን ኢለ ይጽሕፎ። ሓደ በዳሂ ነገር ከጋጥም ከሎ ብዛዕባኡ እጽሕፍ። ፍታሑ ከዓ ቀስ ኢለ ደሊ። ስለዚ ኣብ ኲናት ብዙሕ ትምህርቲ ኢኻ ትረክብ። ስለዚ ነፍሲ ወከፍ ዘጋጥመኒ ሓድሽ ነገር እናመዝገብኩ ክኸይድ፣ እቲ ሓፈሻዊ ከዓ ብሓፈሻዊ። ስለዚ ከምዚ እናገበርኩ ንዓመታት ብከምኡ እየ ከይደ። እዎ፣ እቲ ዘገርም ነገር ግን ኣብዚ መጽሓፍቲ እዚ፣ ዘገርም ነገር መጽሓፍቲ ሓደ ኣዝዩ ዓሚቕ ሶርስ ነይሩካ፣ ምንጪ ነይሩካ። እዚ ምንጪ ከዓ ነሎ ኣብቲ ጥራዛውትኻ እውን ኣሎ። ከመይ እዩ ነይሩ እዚ ኣብቲ ገድሊ፣ ኣብቲ በረኻ፣ ኣብቲ ከምዚ ዝኣምሰለ ጽንኩር ኩነታት? ንስኻ ሲ እዚ ጽባሕ ንቁም ነገር ክኸውን እዩ፣ ታሪክ ክኸውን እዩ፣ ተኣምር ክገብር እዩ ኢልካ ሓሲብካ፣ ንዑ ምእማን ስእኖ። ምክንያቱ ኣዝዩ ባልክ እዩ፣ ብዙሕ እዩ፣ ብጣዕሚ ብዙሕ እዩ። መጀመርያ ዝፀሓፍኮ እየ ጥራዛውቲ፣ ካብ ጥራዛውቲ እንደገና ናብ ብፕሪንቲንግ ገለ ገፁ ዝኸደ፣ ኣብ መወዳእቱ ናብዚ ዓቢ ደረጃ ንክበፅሕ ዝተፃሕፈ ፅሑፋት ማእለያ ኣይብሉን። እዚ ኣብ ጣውላና ዘሎ እዩ። እዚ ኣብ ጣውላ ርእየዮ ዘለኹ። ሕጅስ ስክፍትኻ እንታይ ነይሩ? ማለትሲ እንተዘይተፃሒፉ፣ ኣነ እንተዘየለኹ፣ እንታይ ወይ ንሕና እንተዘየለና፣ ታሪክና እንተዘይፅሒፍናስ ሃጓፍ ክፍጠር ድዩ? ከመይ እዩ? ኣነ ፅቡቅ ኣለኻ። እቲ ሰባት እዛረቡ እዮም። ዶክተር ተኸስተስ ክነብር እየ ስጋብ ናፅነት ዝብል ትፅቢት ነይርዎ። ትፅቢት ስለ ዝነበሮ እዩ እዚ ኩሉ እናፀሓፈ፣ ዶኩመንት እናኣከበ ዝኸይድ ነይሩ ዝብሉ ሕቶ ዘልዕሉ ኣለዉ። ከምኡ ዝዛረቡ ሰባት ኣለዉ። ግን ኣነ ሓንቲ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ፣ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ኩሉ ግዜ ዝሓስባ ነበርኩ፣ እዚ ፍጻሜታት እዚ ሲ ጽባሕ ንግሆ መን እዩ ከዘንትዎ፣ መን እዩ ክትርኾ ዝብል ሓሳብ ነይርኒ። ልክዕ። ንኡ ከዓ ዶኩመንት እገብሮ ነይረ። ልክዕ። እንድሕር ተሰዊአ ዝኾነ ሰብ ኣልዒሉ ክቕጽሎ፣ እዚኣ ነይራ እታ ትጽቢተይ። ዝኾነ ሰብ ሲ ነዚ ዝጽሕፎ ዘለኹ ኣኪቡ ገናጺሉ ክቕጽሎ፣ እዚ እዩ ስታይ ነይሩ። ሓደ ካብኦም ፍስሃየ ወልደገብርኤል ሓደ ካብቶም ዘተባብዓኒ ነበረ እዩ። መጀመርያ ዝመጸ ፍስሃየ ሞኽሲ ዝብሎ ኣብ ጀብሃ ምስኡ ዝነበረ ነይሩ። መጥባሕቲ ገይረሉ ኣብ ናቕፋ እዩ። ምስኡ ነዊሕ ኣዕሊሉ መጺኡ፣ "እንታይ ጌርካሉ ነዚ ሞኽሲ?" ይብለኒ ፍስሃየ ወልደገብርኤል። "ዋ፣ ከምዝን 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 መዝጊብካዮ ዶ?" ይብለኒ። "ዋ፣ ነዚ ደኣ እንታይ ክምዝግበሉ? እዚ እኮ መዓልታዊ ዝሰርሖ ስራሕ እዩ። ክትምዝግቦ ኣለካ። ጽባሕ እኮ እዚ ቁም ነገር እዩ፣ ታሪኽ እዩ" ይብለኒ። ሕጂ ኣነ እንታይ ተረዲኦ? ጽባሕ ንጎስ ገለ እንድሕር መጺኡስ ክትሕተተሉ ኢኻ ዓይነት እየ ወሲደ። እቶም፣ ያ። ሕጂ ዳሕራይ ኣብ መወዳእታ እንታይ ይብለኒ? ናይ መወዳእታ ዓመት፣ መወዳእታ ናይዚ ዓመት እዚ፣ ናይ 76 ማለት እዩ፣ ኣብ ፍልፍል ኣኼባ ክንገብር ኢና። ተመክሮ ናይ ናቕፋ ኣብኡ ከተቕርቦ ኢኻ ይብለኒ። ሕጂ እቲ ድፍኢት ረእዮ። ልክዕ። ኣነ ሽዑ ናቱ ድፍኢት ጥራይ ዘይኮነ፣ ንናተይ ተመክሮ ኢለ ዝጽሕፎ ነበርኩ። ካብኡ እቲ ተዋህሊሉ እዩ። ስጋብ መወዳእታ ከዓ ከምኡ ቀጺለ። ዘገርም እዩ። ሕሉፍ ሓሊፉ ኣብ ደንጎሎ፣ ኣብ መንሹ ዳሕራይ ክንመጾ ንኽእል ኢና። ኣብ ዒላ ገመድ ከለና፣ በዓል ጊንዳዕ ምስ ተታሕዛ፣ ቦታ ንሕክምና ዝኸውን፣ ሕጂ ካብ ዒላ ገመድ ወጺና፣ ኣብ ደንጎሎ ወይ ኣብ ጊንዳዕ ንድለ ንዓና ኢልና ብሓባር ከድና ምስ ፍስሃየ ወልደገብርኤል። ሽዑ ናይ ኔቪ ዝገደፍዎ ሓንቲ ኣጀንዳ ረኺቡ፣ "እንካ፣ እዚኣ ተመክሮኻ ኣብዚ መዝግቦ" ኢሉኒ። ኣላ እታ ዶኩመንት ኣይወዳእኽዋን፣ ኣብ ካልእ ሰጊረ። ስለዚ ከምኡ ገይረ ብዝረኸብክዎ ብጥስጣስ ወረቐት ዋላ ጥራዝ ዝረኣኻዮ ኣብ ከምኡ እናጸሓፍኩ፣ ዳሕራይ መወዳእታ ግን እናጠርነፍክዎ፣ እናጠርነፍክዎ ምስ በዝሐ፣ እቲ ዝተረፈ ኸዓ እናቐደድክዎ ወይ እናገደፍክዎ ኸይድና። ብኸምኡ እየ ኩሉ ጠርኒፈዮ። እዛ መጽሓፍ እዚኣ ኣዝያ ገራሚትን ዓባይ መጽሓፍ እያ። ንህዝቢ ኤርትራ ቅርሲ እያ። ነቲ ቃልሲ ዝኽሪ እያ። ውሽጣ ከተንብባ ከለኻ እፎይታ ኣይትህበካን እያ። ከመይ ገይሩ እዩ እዚ ኩሉ ተመክሮ ተሓሊፉስ ኣብዚ ተበጺሑ ንኽትብል፣ ብፍላይ ከኣ ኣብቲ ሕክምናዊ መዳይ እዚ ኩሉ ኮይኑ ከብቅዕ፣ እዛ መጽሓፍ እዚኣ ናይ ብዙሓት ሰባት ገምጋም ኣሎ። ዘገርማን ገምጋም እሞ ከንብብ፣ ንዓኻ ከኣ ሓንቲ ሕቶ ከቕርበልካ። ሓደ ቫዚል ዴቪድሰን፣ ደራስን ናይ ኣፍሪቃ ታሪኽ ተመራማርን እዩ። ነዛ መጽሓፍ እዚኣ ምስ ኣንበበ ዝበሎ ኣሎ ኣብዚ። ዶክተር ተኸስተ ፍቓዱ ንስነ ጽሑፍ ኣፍሪቃዊ ሓርነት ካብ ሃልክን ጓህን መግዛእታዊ መጽቀጥቲ ሓደ ክብሪ ዘለዎን ተንካፍን ዝኾነ ተወሳኺ ወፍዩልና ኣሎ። ዕዩ ንትብዓትን መስዋእትን ናይ ኩሎም ምእንቲ ክቡር ዕላማ ሓርነት ካብ መግዛእቲ ንእስነቶም ክዝሰውኡ ደቂ ተባዕትዮን ደቂ ኣንስትዮን ሚዛን ክህበና ዝኽእል ግሩም ዝኾነ ዕድል ይኸፍተልና። ጽሑፉ ኩሉ እቲ ብመጻኢ ድሕነትን ግስጋሰን ህዝብታት ኣፍሪቃ፣ ብፍላይ ድማ ብድሕነትን ግስጋሰን ህዝቢ ኤርትራ ዝኣምን ሰብ ነዚ መጽሓፍ ከንብቦ ይምሕጸኒ ኢሉ። ርዝነታ ኣዝዩ ስለ ዝተመሰጠ፣ ከም ናይ ፍሉይ ናይ ኤርትራ ጥራይ ዘይኮነ፣ ኣብ ኣፍሪቃ እውን ከም ሓደ ኣዝዩ ኣብነታዊ ዝኾነ መጽሓፍ የቕርቦ። ሓደ። ካልእ ስዉእ ብጻይ ሚኒስተር ጉዳያት ወጻኢ ሃገረ ኤርትራ ዓሊ ሰይድ ዓብደላ እውን ናቱ ጽሑፍ ብዛዕባ እዛ መጽሓፍ ገምጋሙ ሂቡ ኣሎ። እንታይ ይብል? ጉዕዞ ካብ ናቕፋ ናብ ናቕፋ ኣብ ብልሒ ብብልሒ ኣብቲ ኣዝዩ ኣገዳሲ ወቕቲ ብረታዊ ቃልሲ ህዝቢ ኤርትራ ዘጋጠመን ክልተ ተማዕደውት ምዕባሌታት ዝመስከረን፣ ማለት መላእ ዓቕሚ መጥቃዕቲ ሓርነታዊ ቃልሲ ኤርትራ ኣንጻር ስርዓት ኢትዮጵያ ንጉዳይ ኤርትራ ካብ ዝተሰርዐ ደባይ ኩናት ናብ ፍትሓዊ ኩናት ኣሰጋጊሩን ምትእትታው ሕብረት ሶቪየትን ምውጋን ምስ ስርዓት ኢትዮጵያን ንውሳኔ ስትራቴጂካዊ ምዝላቕ ተዓንተ ቤት ጠቕሶ ዝጸናሕካ ናብቶም ስትራቴጂያውያን ጎባታት ሳሕል መሪሑን ኣስዒቡን ወዘተረፈ ኣዝዩ ሰፊሕ ርእይቶ ሂቡ። ብዛዕባ ርእሲ ክንዛረብ ጸኒሕና። ኣብ መቕድም እቱ ምስ በልኩ ግን፣ ናትካ ጽሑፍ ከዓ እርኢ እሞ ከም ወግዓዊ ታሪኽ ናይቲ መድረኽ ከይውሰድ ተላቢኻ ነዚ ጽሑፍካ። እዚ ሲ ምሕር ምዕቁልልነት ድዩ? እንታይ ይመስለካ? እወ፣ ሕጂ ከምቲ ዓንተ እውን ጠቕሶ ነበርና ሲ፣ ምቕሉልነት ክትብሎ ትኽእል ኢኻ ብሓደ ወገን። ግን፣ ሜሞዋ ትጽሕፎ፣ ሜሞዋ ዝኽሪ፣ ብዝኽሪ ትጽሕፎ መጽሓፍ ኣካል ናይ ታሪኽ እዩ። ኣካል ናይ ታሪኽ እዩ። እዚ ዘጠራጥር ኣይኮነን። ብሜሞሪ ናትካ ትጽሕፎ ኩሉ ኣካል ናይ ታሪኽ እዩ። ብታሪኽ ክመራመሩ ዝደልዩ ከዓኒ ሜሞዋ ወስዱ፣ ደረቕ ዝኾነ ነገራት፣ ናይ ታሪኽ ወስዱ። ስለዚ ኣካል ናይ ታሪኽ እዩ። እዚ ዘጠራጥር ኣይኮነን። ግን ተሰክፍ ነገር እኮ ዘይብሉ እዩ ዘሎ ዶክተር። ቅንጣብ ናይ ኖቭል መሳሊ፣ ቅንጣብ ናይ ልበ ወለድ መሳሊ ዘይብሉ ጽሩይ ሓቀኛ ነገር እዩ። ናይ ኩሉ ገድሊ ኢኻ እዩ። ጽሪት 100% ጽሩይ ነገር ክንክነሱ ሲ ደሓን ናብ ካልእ ንስገር። ምኽንያቱ፣ ነይሩ እንዲ እቲ ገድሊ ዘለና ስክፍታ፣ ኣነ ከምዚ ገይረ፣ ከምዚ ኣበርኪተ፣ ገዚፍ ጽሒፈ፣ ገለ ክትብል ስለ ዘይንኽእል እዩ። ደሓን ተረዲኤካ ኣለኹ። ንተዓዘብትና ካብ ዓለም ክፈርዱኻ እዮም። ኦኬ፣ ዶክተረ፣ መሲል ደቪድሰን ነታ ናይ እንግሊሽ፣ ዝጸሓፍኩ ሰባት ሂቦሞ፣ ኣብ ዓዲ እንግሊዝ ሲ ሂቦሞ። ዴቪድ ደቪድሰን ታሪኹ ኩላና ንፈልጦ ኢና። ኣብ ኣፍሪቃ ምስ ሓርነታዊ ምንቅስቃሳት ብዙሕ ተንቀሳቒሱ እዩ። በዓል ጊኒ ቢሳው፣ በዓል ኣንጎላ፣ ካልእ ካልእ። ሕጂ ሜዳ መጺኡ ነይሩ። ኣብ ናደው ዝፈርሰሉ እዋን። ሽዑ ኣስመሮም፣ ፕሮቶኮል ከሎ ኣስመሮም፣ ኣምባሳደር ኣስመሮም ሒዝዎ መጽእ ንባሲል ደቪድሰን። ሕጂ ዶክተር ተኸስተ ሓላፊ ናይ ኣገልግሎት ሰራዊት፣ ኣገልግሎት ጥዕና ሰራዊት እዩ። እሱ ክትሓቶ ትኽእል ኢኻ ብዛዕባ እዚ ናይ ናደው ኩነታት ዝካየድ ዘሎ ብሎ። ሕጂ ኣብ ኣኸባ እናበልና ከለና ሃንደበት፣ ነስመሮም ዝጽውዕዎ፣ ኣነ ንሱ ንተርፍ። ሕጂ ብዛዕባኡ ገሊጸ ምስ ወዳእኩ ኣስመሮም ስለ ዝደንጎየ፣ ስማዕ እብሎ ኣነ ንባሲል ደቪድሰን። ንስኻሲ ኣፍሪቃ፣ ብዛዕባ ኣፍሪቃ ብዙሕ ጽሒፍካ፣ እቲ መጽሓፍቲ ኩሉ፣ Which Way Africa፣ ብዙሕ መጽሓፍቲ እየ ናቱ ዝጸሓፎ ኣንቢበ ቅድም ማለት እዩ። ሓራይ ብዛዕባ ኤርትራ ግን ዝኩሉ ጊኒ ቢሳውሲ ምስ መራሕቲ ናይ ጊኒ ቢሳው ፈቐዶ ግንባራት ትኸይድ ነርካ። ብዛዕባ ኤርትራስ እንታይ ኮንካ ከ ዘይጸሓፍካ? እንታይ ስለ ዝኾንካ? I'm too old። ሕጂ ተረዲኤዮ። ሕጂ ክጽሕፍ፣ I'm convinced ሕጂ ክጽሕፍ ካልእ ማለት እዩ። ዳሕራይ ከምኣ ተባሂልና ግርማይ ኣስመሮም መጺኡ ሽዑ ናደው ፈሪሱ ኣፍዓበት ሓራ ኮይኑ ኣለዎ። ሕጅዎ ሽዑ ሕሽካ ምጽኣ ስለ ዝበልዎ ከይዱ። ሕጂ እዚኣ ኣብ ሓንጎለይ ስለ ዝነበረት ምስ ሰባት ኣዕሊለላ። ሓደ ወዲ ፋሲል ሽሙ ኣሎ፣ መን ሽሙ፣ እታ መጽሓፍ ምስ ተጻሕፈት እዚኣ ደቪድሰን ነታ ናይ እንግሊሽ ማለት እዩ፣ እቲኣ ጀርኒ ፍሮም ናቕፋ ናቕፋ ካብኣ፣ የርእዮ ማለት እዩ። ሞሪ ማርክ ክጽሕፈላ ኢሉ ጽሒፍላ፣ እዚኣ ጽሒፍላ። እንታይ እቲ ስክፍታይ ከምኡ ክበሃል ኣይነበሮን እንድዩ መርገጺየይ። ምኽንያቱ ወግዓዊ ጽሑፍ እዩ፣ ታሪኽና እዩ ብመሰረቱ። እቲ ግና ናህና ጸገም እዩ። መብዛሕትኡ ግዜ ናትካ ጥራይ ኣይኮነን፣ ናይ ሙሉእ ኣብቲ ገድሊ ዝነበረ፣ ኣነ ከምዚ ገይረ፣ ኣነ ከምዚ ሰሪሐ ንኽበሃል ብዙሕ ይስከፍ እዩ። እሱ ኣሎ እንዶ? እወ። እሱ ሕጂ ንኣብነት ሓደ ካብቲ ስክፍታይ ነበረ እዩ። እወ። ግን ሰባት ከዓኒ ኣነ እናልካ ተዲጽሒፍካ፣ ንሕና እናበልካ እንድሕር ጽሒፍካዮ፣ በዓል መን፣ በዓል መን ነይሮም ተደሊኻ፣ ኣነ ንሶም ከለና ክትብል ትኽእል ኢኻ። ግን ጽባሕ ንጎሲ ንሕና ኣብ ናቕፋ ከለና፣ ከምዚ ጌርና፣ ከምዚ ጌርና፣ እቶም ዝገበሩ ኣይወፁን እዮም። ታሪክ ስለ ዝኾነ እቲ ገባሪ፣ እቲ ዝገብር ዘሎ፣ እቲ ዝፍፅም ዘሎ ከም ዘሎ ክፀሓፍ ኣሎ ኢሎም ካብ ብፆትና ድራፍት እናስራሕዎ ከለዉ እናደፍኡ፣ እናደፍኡ ኣብ ከምዚ በፂሖም እዮም። እምበር ከምኡ ነይሩ። ካልእ ዘየመን ነገር እዚ ኣይኣመንኮን እንዲኻ መሰረቱ፣ እዚ ኩሉ ፅሒፍካዮ ዘለኻ ኣብ ሜዳ ክንድዚ ክትፅሕፍ ምኽኣል ብጣዕሚ ዘገርም ነገር ስለ ዝኾነኒ። ሕጂ ካልእ ዘይኣመንኮ ነገር መጥባሕቲ ኣብ ናቕፋ እዩ። እታ መጀመርያ ዝሰራሕኩማ ቴንዳ፣ ኣነ ኣብቲ ጽሑፍ ምስ ኣንበብክዎ ንእሽተይ ዝነገርክዎ፣ ዝጸሓፍክዎ ነገር ነይሩ። ቀዳሞት ውግኣት መጥባሕቲ ዝገብሩ ዝርዝር ጥራይ ዘይኮነሲ ድራማዊ እዩ ነይሩ ኢለ። ሕክምና ሳይንስ እዩ። ኩሉ ሳይንስ ዝሓቶ ተጠቒምካ ሰብ ተድሕን። ካብታ ቴንዳኹም ጀሚርካ ግን ሳይንስ ኣይኮነን። ቴንዳኹም ተለጢፋ ተለሚጻ ቴንዳ እዩ ኸዓ። ኦፐሬሽን ኢኹም ከዓ ክትገብሩ ጀሚርካ ዋሕዲ መሳርሒታት ኣለኩም። ግን ተኣምር ዝኾነ ነገር ተሰሪሑ። እቶም መጀመርያ ተወጊኦም ዝመፁ ናብ ዝኽሪ እሞ ምለሰና። እቶም ሰለስተ ተወጊኦም ዝመፁ። ሕጂ፣ ሰለስተ እቶም ቀዳሞት እንድሕር ኮይኖም፣ ሓደ፣ ተኸስተ መስፍን እዩ። እወ። ኣብታ ቀዳመይቲ ኣየር ዝወደቐትላ ኣባል ናይታ ደሽካ እዩ ነይሩ፣ እታ ኣየር ዘውደቐት። ሹር። እወ። ሕጂ እታ ኣየር መጀመርያ ምስ ኣውደቑ ትወድቕ እታ ኣየር። ድሕሪኡ ተመሊሶም ዘይሮም፣ ዘይሮም፣ ዘይሮም ካልኣይቲ ዙርያ ማለት እዩ። እቲኣ ወዲቓ፣ እታ ሓንቲ ኸኣ ከይዳ። ክልተ ኣየር መፅየን። ዘይረን ነታ ደሽካ ዝነበረትላ ይሃርምኦ። ተኸስተ ዋይዱ ውጋእ። ብድሕሪት ኣትያ፣ በዚ ናይ ዓንዲ ሕቑ ከባቢ ወፅያ፣ በዚ ወፅያ። ሓራይ ናይ ብራውን እዩ። ፋክረስ እዩ። እቲ ጥይት ትፈልጦ ኢኻ፣ ገዚፍ እዩ። ብትን ኣቢልዎ ከብዱ። እወ። ዳሕራይ፣ መፅእ ናባና። ሽዑ ንሽዑ ነምፅዎ፣ ክፍት ተበልኩዎ፣ ሽዑ ስንብድ ንርእሰይ። መጀመርያ ከምኡ ርእየ ኣይፈልጥን። መጀመርያ ቅድሚኡ መዓት መጥባሕቲ ሲ ነዊሕ ዓመታት እየ ሰሪሐ ቅድሚኡ። ግን ከምኡ ርእየ ኣይፈልጥን። ኩሉ ከብዱ ወፂኡ ተባታቲኑ ብክሹኽ ደሪቦም ብነፀላ ኣብ ርእሲኡ ኣሲሮም እዮም ኣምፂኦሞ። ሽዑ ምስ ረኣኽዎ ሰቢደ፣ ግን ቅድሚ ኩሉ ገለ ነቶም ካልኦት ገዲፍና ንዕኡ ንግበር ተባሂልና ምስ ብርሃና ኣብቲ ጥቕሳ ዘለኻ ቴንዳ ኣቲና ዝወሃብ ኢንፊዥን ይኹን ካልእ ጠሪሕና ሓውዩ። ሕጂ እታ ስቶሪ ብድሕሪኡ ትመፅእ፣ እሳ እያ ተገርሞ ሰብ ኣብ ቅድሚ እታ ስቶሪ፣ እቲ ኦፐሬሽን ንክትገብር ዘለኩም መሳርሒታት እንታይ ተጠቒምኩም እስኪ? ውሑድ እዩ። እወ። እቲ መሳርሒ እኮ ውሑድ እዩ። ክንብገስ ከለና ካብ ሰብ ርቀጠ ማይኖር ሰርጀሪ ተግብር፣ ንሓደ ንኡስ መጥባሕቲ ተግብር፣ እሳ ንመቑረፅቲ እግሪ ዝኸውን፣ ምክንያቱ ኣምፑቴሽን ናይ ፈንጂ ገለመታት ስለ ዘሎ፣ ማርቲን ትበሃል፣ እዚአን ሒዝና ኢና መፂና። ሕጂ ብኣኣ ኢና ጠቢሕና፣ ንዓ ከማን ንኻልእ ክኾነና ብፍርቃ ኢና ጠቢሕና። ስለዚ ኣብዚ እናተጣበብካ እዩ፣ ከም ድላይካ ፎርሴፕ እናለወጥካ ካልእን ካልእን እናገበርካ ኣይኮነን። ግን ተኸስተ እታ ዓራት? ዓራት እንድሕር ኮይኑ ምስ መፃና፣ እታ ቴንዳ ለሚንና ኢና፣ ካብ ከቢድ ብረት፣ እታ ፓኪስታን ቴንዳ። ዓራት ምስ መፃና፣ ኣብ ምንታይ ጌርና ኢና ክንጥሕቦ? ኮፍ ኢልና ተደቢርና። ስለዚ ክንባላሓት ነይርና። እንታይ ጌርና? ነባ ዑስማን ቴንዳ ሃበና ኢልና፣ እዛ ዓራት ሃበና ኢልና። ዓንገረብ። ዓንገረብ። ዓንገረብ ሂብና። ኣብታ ዓንገረብ ሰብ ከተደቅስ ኣይትኽእልን ኢኻ። ስትሬቸር ኣምፂእና። ምክንያቱ እቲ ዓንገረብ ሰብ እንድሕር ሰገርካሉ እግሪ ጠልጠል ክብል እዩ ወይ ርእሱ ጠልጠል ክብል እዩ። ስለዚ በኣረይ፣ ስትሬቸር ነምፅእ ኢልና ኣብ ልዕላ። ባሬላ ኣብ ርእሲ ኣገርና እያ። ኣብ ርእሲ ኣገርና ሰብ ኮፍ ኣቢልና። ኢንፊዥን ኣብቲ ቴንዳ፣ ብገለ ስታይ ጠልጠል ኣቢልና። ዳሕራይ ግን ሓንቲ ገረብ ገርና ከም ጠልጠል ከም ናይ ኢንፊዥን ናይ ትሪኦ ሆስፒታል ከም ገርና። ሕጂ ሓፂርና ኸዓ፣ ሓፂርና። ምክንያቱ እታ ዓንገረብ ትፈልጣ ሓፃር እያ፣ ስትሬቸር ምስ ገበርካ ተደቢርና ኢና ክንጠ-፣ ስለዚ እንታይ ገርና? እማን ነዲቕና ኣብ ኣርባዕቲአን እተን ኣእጋር ናይ ዓንገረብ ስታይ ትገብረላ፣ ማዕረ ናይ OR ቴብል ገርና። ክብ ኣቢልኩም ልክዕ ከምዚ ኣብ ሆስፒታል ናይ ብሓቂ ንሪኦ ጌርኩማ። ከምኣ ገርና። ኣብ ስእሊ ጽቡቕ ኢላስትሬሽን ኣሎ። ድሓር ኣብ ጎኒ ከዓኒ ኩሉ ግዜ ናውቲ መሳርሒታት ኣሎ። ነቲ መሳርሒታት እውን ዝቡኻ ዘቐብሉኻ ሰባት ኣለዉ። ኣብ ምንታይ ጌርኩሞ ከንሱ? ኣብ ሰናዱቕ ናይ ብረት ጥርሑ ተወደአ፣ ናይ RPG ኹን ናይ ካልእ ኹን ሰናዱቕ ደሪብና። እንዳሰቐልኩም፣ እንዳሰቐልኩም? እወ፣ ኣብ ርእሲኡ ጌርና። ድሕሪኡ እቲ ስተሪል ስታይ ዝመኸነ ጨርቂ ጌርካ ኣብ ርእሲኡ፣ ማለት ናይ ኦፐሬሽን እንታይ ሽሙ ኣብኡ ነቐምጦ። እዚ እኮ እቲ ተኣምር ዝብለካ። ድሓር መብራህቲ የለን። ላምፓዲና፣ ሓንቲ ላምፓዲና ትጥቀም። እንድሕሪ ኣብ ውሽጢ ኮይኑ ጸገም እንድሕሪ ሊካ ከዓኒ ሓንቲ ላምፓዲና በዚ፣ ሓንቲ ላምፓዲና በዚ፣ ክልተ ላምፓዲና ጌርካ ትሰርሕ ማለት እዩ። ክትዓጹ ከለኻ ሓንቲ ላምፓዲና፣ ክሽግረካ ከሎ ክልተ ላምፓዲና እናገበርካ ትሰርሖ። ኣብቲ ስእሊ እውን ኣሎ። እቲ መጽሓፍ ኣሎ። እቲ ወዲ ከብዲ መጀመርያ ዝተሃርመ፣ እዚ ከቢድ መጓቲ ዝነበሮ ግን ክወስድዎ ከለዉ ጀሚሩ፣ ኣነ ንዓኻ ክረኽበካ ከሎ እውን እንታይ ኢሉካ? ኣነሲ ኣብ ከብደይ እኮ እየ ተሃሪመ ኢሉካ። እንታይ ማለት እዩ? እወ፣ እዚኣ እታ ዓባይ እንታይ ሽሙ ኣነ ቅድም ኣይተረዳእንን። ዳሕራይ ካልኦት ሰባት እዮም ኣረዲኦምኒ። ተረዲእካ ዶ ኣሎ እንታይ ማለቱ ኢሎምኒ። እወ፣ እቲ መጀመርያ እሱ ቅድሚ ተኸስተ ስለ ዝመጸ ንዕኡ ክጥባሕ መጥባሕቲ ክነካይደሉ ኢና ወሲንና። ግን እንታይ ኮይኑ? ተኸስተ ካብኡ ዝገደደ መጺኡ። ሕጂ እምበኣር እሱ ጽናሕ፣ እዚ ኸኣ ስታይ እግበር ኢልና። ሕጂ ቅድሚ ናብ ተኸስተ ምውራድና፣ ተኸስተ ቅድሚ ሕሙም መጺኡ ኢሎም ምንጋሮም፣ ኣነ ምስቲ ወዲ እየ ዝዕልል ነይረ። መጥባሕቲ ክንገብረሉ ኢና፣ መጥባሕቲ ክንገብረልካ ኢና ኢለ ነግሮ። ከብደይ እኮ እየ ተወጊኤ ይብለኒ። እወ ፈልጠ ኣለኹ ኢለዮ፣ ስቕ ኢለ ወሪደ። ዳሕራይ ምስ ወረድኩ ንተኸስተ ምስ ረኸብና፣ ተኸስተ ብሎ እትዎ ብሎ። ዳሕራይ ኣብ ድሕሪኡ ንዕኡ መጥባሕቲ ነካይደሉ። ዳሕራይ ተጠቢሑ ምስ ወፀ፣ ምስ ረኣይዎ እቶም ኣብቲ ምስኡ ዝነበሩ፣ ተሃድሞ ደሓን ከርእየካ እየ ዳሕራይ። ኣብ ናናታ፣ ኣብኡ ምስ ተመልሰ፣ ምስ ረኣይዎ ሓውዩ። ተኸስተ ኣይረኣይዎን። ምስ ተጠብሐ እዩ ኣትዩ ብቲ ህድሞ። ሕጂ ተኸስተ ይብለኒ፣ ዶክተር ይብለኒ፣ ሓደ እዚ ወዲ ዝብለካ ነበረ ተረዲእካ ዶ ብለኒ፣ ሓደ እግሩ ተሃርመ እዩ። ኣብ ጥቡ ነበረ እዩ። እንታይ ክብለካ ከም ዝነበረ ተረዲእካ ዶ? እንታይ ግዲ ኢልኒ ይብሎ። ከብደይ ኮን እዩ ተሃሪመ ኢልካ፣ እወ ከምኡ ኢልኒ። እንታይ መሊስካሉ? ፈልጠ ኣለኹ ኢልካዮ። እሱ ግን እንታይ ማለቱ ምዃኑ ተረዲእካ ዶ ብለኒ። እንታይ ማለቱ ግዲ ይብሎ። ከብደይ ኮን እየ ተሃሪመ። ከብዱ ተሃርመ ኣይሓውን እዩ። ምስዋእ እዩ ነይሩ። ግን ድሒኑ። እወ። ከመይ? እቲ ናይ መጀመርያ መጥባሕቲ ኣሃዱ ኣብ ቀረባ ቀሪብካ ምጥባሕ ኣብ ናቕፋ እያ ተጀሚራ። ኣብ ታሪኽ ናይ ሰውራ ኤርትራ ኣብ ግንባር ከይድካ መጥባሕቲ ተጀመረ ሽዑ እዩ። 76 መስከረም እታ ናይ መጀመርያ ታሪኻዊት መጥባሕቲ ኣሃዱ ንሳ እያ። ሕጂ ቅድሚኡ ዝነበረ ግን እንታይ ነይሩ? ሰዓታት ወይ ንሓንሳብ መዓልታት ይወስድ ነይሩ። እቲ ሕሙም ኣብ ሕክምና ክበጽሕ። ክሳብ ዝበጽሕ። እወ። እተን ሕክምና ነበራ ሽዑ ዝቕበላ ነበራሲ ኣብ ዓሊ ገደ ነይሩ። ካብ ድባርዋ ከድካ ዓሊ ገደ ክትሕከም ሕሰቦ። ኣብ መንገዲ ኢኻ ትስዋእ። ኣብ ካርነሽም ነበረ ኩነታት ኣብ ቀብረ ባርሕ ወይ ኣብ ባቆስ ወሲድካ ክሕከም ኣብ መንገዲ ይስዋእ። ዳሕራይ ኣብ ፍልፍል ቀሪቡ። ሕሰቦ፣ ኣብ ከባቢ ኣስመራ ተወጊኡ ብስትሬቸር ተሰኪምካ ፍልፍል ከተውርዶ ከብዲ ተወጊኡ ሪስኪ። ዕድል የለን። እዋ። ሕጂ ነቲ ግዜ ንምሕጻር ተባሂሉ ኢና ናቕፋ ከይድና ኣብኡ ንኾን። እቲ ተመክሮ ካብ ምንታይ ተወሲዱ እንድሕር ኢልካ፣ 75 ቦጦሎኒታት ምስ ቆማ፣ ገለ ቦጦሎኒታት ከቢድ ብረትን 607 እየን ነይረን ሽዑ፣ ናቕፋ ከባቢኣ ከይደን ናይ ሓደ መዓልቲ ውግእ ኣካይደን ኣብ ናቕፋ ማለት እዩ። እዋ። ውግኣት ነይሮም። ብሰበርቀጠ በግማልን ብሰከምን ክኸዱ ክበጽሑ ዝኸኣሉ በዓል ፈንጂ፣ እቲ ናይ ከቢድ ብረት ሕጂ እዋ። ኮረኔል ዘሎ በዓል ንሱ ብስትሬቸር ሰበርቀጠ ከይዶም። ሰበርቀጠ 50 ኪሎ ሜትር እዩ። 50 ኪሎ ሜትር ብስትሬቸር ተሰኪምካ ንገሊኦም በግማል ድኽእሉ ከዓ በግማል ጽዒንካ እዩ ተወሲዱ። ካብዛ ተመክሮ እዚኣ ሕጂ ሓደ ሓኪም ክጠብሕ ዝኽእል ኣብኣ ከይዱ ተባሂሉ ኣነን ብርሃናን ተበገሱ ተባሂልና ድሕሪ ዓመት ማለት እዩ። ናይዛ ፍጻሜ ናይ 75 ድሕሪ ዓመት ካብታ ተመክሮ እቲኣ እዞም ኩሎም ውጉኣት ናብኡ ክኸዱ ይክእሉን እዮም። ዳሕራይ ቀጻሊ እዩ ስጋብ ሓራ ትወፅእ ኣዋርሕ ከም ዝወስድ ተገምጊሙ እዩ። ሽዑ ኣነን ብርሃናን ተበገሱ ተባሂልና። ብርሃና ምኩርቲ ነርስ እያ ነይራ። ነዊሕ ተመክሮ ዝነበራ እያ። ብሓንሳብ ከይድና እታ ፍጻሜ 7 ወርሒ ኣብኣ ጸኒሕና። 7 ወርሒ ጽቡቕ ስራሕ ሰሪሕና ንብል። ኣብቲ ግንባር እውን ፍሉይ ታሪክ ተገዲፉ ማለት እዩ። ሕጂ እንታይ እዩ እቲ ተኸስተ ምስ ተወግአ ስውኣትን ውጉኣትን እዮም ኮይኖም። ካብቶም ከቢድ ተወግአ እቲ መራሕ ጋንታ፣ እቲ ዶሽካ ዝሕዝ ነበረ እቲ ቀንዲ መድፍዕ ሓጅ ነበረ ተሰዊኡ። ተኸስተ ካልኦትን ተወጊኦም። እቲ ዝኸበደ ግን ናይ ተኸስተ እዩ ነይሩ። ሕጂ በገ እዩ ነይሩ መራሕ ጋንታኦም። ሕጂ ብሪጌደር ጀነራል በገ እሱ እዩ ነይሩ መራሕ ጋንታኦም። ርእዩ ምስ ኣበሎ ሰንቢዱ በቲ ኩሉ ኩነታቱ። በሉ ስትሬቸር ገርኩም ኣብታ ጽላል ግበርዎ፣ ዝተሰወ ከዓ ትቐብርዎ እብሎም። ንሳቶም እውን እኮ ቆቢፆም እዮም። ግን ዓቕሎም ስለ ዝፀበቦም ንሱ ሕክምና ንወስዶ። ሽዑ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእሊ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊፆም ንኽወፁ ዝሕግዝ ኣዝዩ ብሉፅን ውፅኢታውን እዩ። ብብሉፅ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ክሹኽ ስታይ ገይሮም ነፀላ ገይሮም ነይሮም ኦልረዲ ተሰኪሞም ኣብ ቁስል ምፅኡ። ምስ በዓል ቁስል ተረዳዲእና ነርና። ኣኼባ ገይረሎም ነይረ ነቶም ናይ ጎጠር ናዕኮም። ዝኾነ ብህፁፅ ክበፅሕ ዘለዎ ህይወቱ ክድሕን እንድሕር ኮይኑ ቀልጢፍኩም ተምፅኡ ቀዳምነት ትህቡ። ሕጂ ቀዳምነት ክሰርዑ ከም ዘለዎም ኣኼባታት ገርና ኢና። ሰለስተ ሓከይም እዮም ናይ ቦጠልታት ነይሮም ሽዑ። ቁስል ነይሩ፣ ደበሳይ ናይ ከቢድ ብረት ነይሩ፣ ኣፈወርቂ ሽሙ ከዓ ናይ 301 ነይሩ። ሕጂ ንሳቶም ብስርዓት ዝፈልጡ ስለ ዝነበሩ ቁስል ቀልጢፉ ሰድዎ፣ ኢንፊሽን ሂቡ ቀልጢፉ ሰድዎ። ሕጂ ኣብፂሖሞ ምስ ተመልሱ በገ እንታይ ይብሎም? ብፃይ ተሰዊኡ ዶ መንገዲ ይብሎም። ኖ፣ ኖ፣ ካብ እምባልቆ ጥናስ ወሲድና ኣለና። ጥናስ ኣብ መጥባሕቲ ዓዱ ንሕና ነበርና። ሕጂ ኣይኣመኖምን። እሞ እንታይ መጥባሕቲ ክንገብረሉ ኢሎም ሰብ ዳለዉ ነይሮም። ሕጂ ከምዚ ዝዋዘዩ ዘለዉ ከምኡ መሲልዎ። ኣይኣመኖምን። ስቕ ኢሉ ንፅባሓይቱ ካልእ ትውጋእ ሒዞም መፁ። መጥባሕቲ ገይሩ ኢንፊዥን ክወስድ ተራእይዎ፣ እቲ ህድሞ ብህይወቱ ኣለሞ ገለመታት ደቂ ሓይሊ ማለት እዩ። ይምለሱ። ምስ ተመልሱ ሽዑ፣ "ኣታ እቲ ወዲ ከመይ ኮይኑ ተኸስተ?" ገለ ብሎ። "ኦ፣ ፅቡቕ ሓዊ መጥባሕቲ ገይሮምሉ፣ ዕሊልና ከማን" ይብሎ። ስቕ ኢሎም እዮም ገለ፣ ንዓይ ከደዓዕሱ እዮም ገለመታት ኢሉ ስቕ ኢሉ። ኣብ ሳልስቲ ሕጂ ካልኦት ከምኡ ሰልሙ ምስ መፁ ኣብፂሖም ክምለሱ ከለዉ ንዕኡ ረኺቦም፣ ተኸስተ ረኺቦም፣ "ሓውዮ ኣዛሪብናዮ" ገለመታት ይብልዎ። መራሕ ጋንትኡ ዝነበረ ንተኸስተ በገ፣ በገ ተሃሪሙ ምስ ረኣዮ ከቢድ ከዓ ስለ ዝነበረ እቲ ማህረምቱ ከምዚ ክትገልፆ ዝፀናሕካ፣ "ደሓን ኣብቲ ፅላል ይፅናሕ" ኢልዎም። ተተሰውአ ከዓ ትቐብርዎ ኢልዎም። እዋእ፣ ንሕክምና ውሰድዎ ስለምንታይ ኣይበሎምን? እወ፣ ርዱእ እዩ ነይሩ። ከብዱ ታርመስ ኣይሓውን እዩ ነይሩ። ከብዱ ታርመ ቅድሚኡ ኣይሓውን ነይሩ። ምኽንያቱ ከብዲ ሽዑን ሽዑን መጥባሕቲ ክትገብረሉ ኣለካ። ግዜ እንድሕር ወሲዱ መስዋእቲ ይተርፍን እዩ። ስለዚ ብኸምኡ ኣብ ታሪኽ ናይ ሰውራ ኤርትራ ርዱእ እዩ። ከብዱ ተወግአ ኣይሓውን እዩ ነይሩ። ደሓር ግን ተሰኪሞም ሒዞምዎ ናብ ሕክምና ምስ መጽኡ፣ ንስኻ ከምቲ ኣብ መጽሓፍካ ገሊጽካዮ ዘለኻ ብዙሕ መስዋእቲ ከፊልኩም፣ ካብ መጠን ላዕሊ መድሃኒታት እውን ገለን ተጠቒምኩም፣ እቲ ዘለኩም ዝበሃል መድሃኒታት ተጠቒምኩም ነዚ ሰብ እዚ ኣድሒንኩሞ። በጊዕ ኣይኣመነን። ስለ ዘይኣመነ ካብ እምባልቆ፣ ካብ ድፋዕ እምባልቆ፣ ካብ እምባልቆ ንጤናስ መጺኡ እቲ መጥባሕቲ ኣሃዱ ዝነበረቶ። ነዊሕ መገዲ። መጺኡ ርእይዎ ንተኸስተ ክኣምን ኣሚኑ። ቅድሚ ሽዑ ነጊሮሞ ነይሮም እዮም። ተኸስተስ ሓውዩ ኢሎሞ። ነዚኣ ከረጋግጽ ግን ካብ ባልቆ እዚ ኩሉ መንገዲ መጺኡ ረኺቡ እኳ ንዓኻ። እወ። ርክብኩም ከመይ ነይሩ? እወ፣ ምስ መጸ፣ ርእይዎ ምስ ወረደ፣